كبرات تغاتلت مدبي كمي كنيهم انبار نلوم دما نعاخم يتقم نمهر نيزبالكو ارست حيزلكم مصير له كساب مودات امساي كصنحو تحت النعدم انبار نلوم دما صعدا شغورتي اماي زفسيفنا مسنساتيو زهبنا اجرامي 11 طقمتات كحبركمي ناي صعدا شغورت ماي مستاي منالبات نطعنانا خنغبرو كاب نخيل اتبطعم زقللي زهبنا طقم كن كابت نغمتون لعلي ما حسن كند منتاي عقنن كنسدن كومخا منك خساتيو منك كساتي يبلون كنرينا كاب كبدت مقصارات حسكا كساب امكل خال سنفنا صوتاو ركب ززرغاح طقمن رينا زفزاف صعدا شغورتي اماي غيرنا نت زحل ماي مستاي دليت وانت زيبلكم بملكع شاهي افلحكمون كتساتيو تقوليهم صعدا شغورتي بب معالتكن وسدو زغبانا تفطراو مدهايت مهانو زمناي يخن بهلاو حكمنا زسامامعليو بطرق بمحياهون ወይ ድማ ምስ ማዓር ሓዊስካ ካብ ምብላዕ ዝበለጸ ግን እዝሎ ምን ሪዮ ኣብ ማይ ዘብሲፍካ ምስታይ ሙሉእን ቁልጥፉን ውጽኢት ንምርካብ ይካል ብዝኾነ ጻዕዳ ሽጉርቲ ኣብ ማይ ኣሊኽና ምስ ንሰቲ ዝርከቡ 11 ጥቕምታት ክሕብረኩም ዳግማይ ምሳይ ጽንሑ ቅድሚኡ ግን ዝፈትወኩም ናብ ቻናል ሓደሽቲ ዘለኹም ሳብስክራይብ ክትገብሩ ነቲ በቢ ግዜ ዝፍንዎ ቪድዮታት ብቐሊሉ ንኽትረኽብዎ ድማ ነታ ናይ ቃጭል ምልክት ጠውዋ ኢኹም ሰናይ ምክትታል قداماي ناي كوليسترول عقن مقدال ازي قداماي طقمي صعدا شغورت خون كله بفلاي ناي كوليسترول عقنهم لعول كم زخونه استنغرم مدهايت موسات قدم مجمارهم بتفطراو منغدي نخم معراريو بطعم طقامي ناي صعدا شغورت ماي مستاي LDL تبعله حماق ناي كوليسترول عينت بقلطف نمقدال يحجز مدلاو دحراي كنرينا جن حدا كوبايا ماي صعدا شغورتي نكو اب طراي كبدنا بمستاي حماق ناي كوليسترول عقن كساب 35 ميتاويت منكاي كم زكال اب استفرالي يونيفرسيتات زتغبرو مصنعتات ارغاغيصم كالاي نطعنا چوغري اوش صعدا شغورتي كاب زركو نطره نغرات حدا سيلينيوم يبال اذا نطره نغر زي بفلاي اب شكنا رسنا زهلو ناي دم زوار بموساخ ناي چوغرنا سراور زدليوم معدنات بأخل عقن كرهبو خمس قولي يقبرم إذا دما بمنقاطن قبو نايدم الزوار زي مركابن كاب زتال علن استفترن نايج أقر مسبارن مركافن مبراحن نمترافيكال سالساي عقن شكر نمقصار كال ناي ماي صعدا شغورت مستاي زلو طقمي ناي شكر عقن مقصار مخالي صعدا شغورتي اوشتو خاب زلو كاب 400 لعل زخون نطره نغرات زحازك خون كلو أكلاتنا بمول عقم المسرح نخخلون عب حاجة زقبر صعدا شغورتي ناي مسرح عقم المحياش كابزخ أولم وشت أو كفلتات أكلاتنا دما حادث سلام كبديا أكلاتنا أبجيزي مزوار دم نزهلو وناي شكر عقن بقليل مقصار زخ إلى عدلي فتر سلازي بخمس عدل زهلو وطامي بفلاي بري دايابيتيك زخونو سبات كتصالي ماي صعدا شغورتي بمستاي كناتاتهم نابكب زبالة درجة كيبصحن كله نمقصار خلو راوعي نصقمات سعال مسلتهم اذا منالبات اب هاجرنا صعدا شغورت ببصح نتقملو مغنيات كون كله سعال يكون مسلتهم كالوت ناي متنفس اكلاتنا زطقعو حمامات مزغاطموناي ناي صعدا شغورت ماي دغاغيم كامستاي ناي حمام عدل بقلطف زحصري صعدا شغورتي اذن مغبار زخلو بزلو لعل انتي انفلاماتوري ወይ ድማ ሕበጣት ናይ ምእላይ ዓቕሙ ልዑል ብምዃኑ ሰዓልን መሰልቶምን ናይ ጥዕና ሽግራት ምስ ዘጓንፉና ናይ መጀመርያ ምልክታት ካብ ዝኾኑ ኣብ ከባቢ ኣፍንጫናን ጎሮሮን ዝፍጠሩ ሕበጣት ክኾኑ ከለዉ ብፍላይ ኣብ ከምዝሞ ደጋጊምካ ማይ ጻዕዳ ሽጉርቲ ምስታይ እቲ ሕማም ከይበርትዐ ብኣግኡ ንምእላይ ይሕግዝ ሓምሻይ ንምንካይ ክብደት ኣካላት ናይ ኣካላት ክብደት ንምንካይ ይኹን سبح كبد نمقدال كحسب كله كرسوع كابزي بلوم مقبتات حدا صعدا شغورتي بفلاي أكبابي كبدي زركابو سبحتات نملاي سرعة محقق مقبي قلت في كهون ناي معاناتو تعناون حلو كهون قدناتي أب مقاقبانا تنقاق خي قبرنا ما يصعدا شغورتي بمستاي تراي ندالي لو تنر إمانة أيكونن يخون انبر مسكالو سقمتات بحبار ناي صعدا شغورتي ماي أب معالتي كلتا جيزي بمستاي أب أكالاتنا ناي سبح متن بلعولن بقلطفن نمقدالي كال بفلاي قوالن ستيتي كاب 4 عامتات مستحلف أكالاتها بتفطراو مغنيات بقلطف سبح ناي مقلاي عقمة النادغة مسل زمت
ኣብዚ ግዜ እዚ ናይ ጻዕዳ ሽጉርቲ ማይ ምስታይ ናይ ኣካላት ስብሒ ናይ ምቅጻል ዓቕሚ እናዓበየ ይኸይድ። ሻድሻይ ንጾታዊ ህይወት ማይ ጻዕዳ ሽጉርቲ ምስታይ ንጓል ይኹን ንወዲ ኣብ ጾታዊ ህይወቶም ኢፌክቲቭ ወይ ድማ ኣወንታዊ ግደ ይጻወት። ነዚ ቀንዲ ምኽንያት ድማ ጻዕዳ ሽጉርቲ ደም ናይ ምዝዋር ዓቕሙ ልዑል ብምዃኑ እዩ። ኣሊሲን ዝተባህለ ናይ ጻዕዳ ሽጉርቲ ንጥረ ነገር ኣብ ናይ መፍረ ኣካላትና ዘሎ ናይ ደም ምዝዋር ብምውሳኽ ንጾታዊ ስምዒት ዘሎ ድሌት ይዕብዩ። እዚ ናይ ጾታዊ ስምዒት ድሌት ድኹማት ንዝኾና ደቂ ኣንስትዮ ብጣዕሚ ጠቓሚ ከም ዝኾነ ኣብ ከባቢ መፍረ ዘሎ ፈሳሲ እውን ከም ዝውስኽ ተፈሊጡሎ። ማይ ጻዕዳ ሽጉርቲ ኣብ መዓልቲ 2 ግዜ ብምስታይ ኣብ ሓፂር ግዜ ካብቲ ጸገም ምግልጋል ከም ዝከኣል ዝተፈላለዩ መጽናዕትታት ይሕብሩ። ሻብዓይ ንምክልኻል ካንሰር ተደጋጋሚ መጽናዕቲ ከም ዘረጋገጾ ኣብ ማይ ጻዕዳ ሽጉርቲ ዘሎ ኣሊል ሳልፈር ዝተባህለ ንጥረ ነገር ናይ ቲሞር ዋህያታት ዕቤት ንምግታእ ከምኡውን ንኸይፍጠሩ ንምክልኻል ይሕግዝ። ካብ ምክልኻል ሓሊፉ እውን ብናይ ካንሰር ዋህያታት ዝተሃሰየ ኣካላት እውን ብቁልጡፍ ንኽምለስ ናይ ምግባር ዓቕሙ ልዑል እዩ። ጻዕዳ ሽጉርቲ ካንሰር ካብ ምክልኻል ካብ ዝርቁሕ መግብታት ኣብ ቅድሚት ይስራዕ። ጻዕዳ ሽጉርቲ ብፍላይ ናይ ከብዲ ናይ መግቢ መተሓላለፊ ቱቦታትን ናይ ጡብ ካንሰር ናይ ምክልኻል ዓቕሙ ልዑል ክኸውን ከሎ መዓልታዊ ምስታይ እውን በዞም ናይ ካንሰር ዓይነታት ምትሓዝ ዘሎ ዕድል ክሳብ 40 ሚእታዊት ናይ ምግዳል ዓቕሚ ከም ዘለዎ ይርአ። ሻምናይ ንሕማም ኣዕጽምቲ ኦስቲዮአርትራይትስ ወይ ድማ ናይ ኣዕጽምቲ መጋጣጠሚ ሕማማት ብሰፊሕ ዘጋጥሞም ሰባት ካብ ኩሉ ዝቐለለን ተፈጥራዊ መፍትሕን ማይ ጻዕዳ ሽጉርቲ ብምስታይ እዩ። ብፍላይ ድማ ንደቂ ኣንስትዮ ምስ ዕድመ ዘጋጥም ናይ መጋጣጠሚ ኣዕጽምቲ ሕማም ብሰፊሕ ከም ዘጋጥመን ይሕበር። እዚ ጸገም ንምትራፍን ንዕኡ ስዒቡን ኣብ ግዜ ዛሕሊ ዝፍጠርን ናይ ኣዕጽምትን ሕበጣትን ሕማማትን ንምትራፍ ናይ ጻዕዳ ሽጉርቲ ማይ በብመዓልቲ ምስታይ ይምከር። ታሽዓይ ንጽሬት ዓይኒ ብሳልፈር ዝሃፍተመ ጻዕዳ ሽጉርቲ ንናይ ዓይኒ ልንሳትን ኣንቲ ኦክሲዳንትን ይጠቅም። እዚ ብጎዳእቲ ዝኾኑ ተዋህስያን ምኽንያት ኣብ ልዕሊ ዓይኒ ክወርድ ዝኽእል መጉዳእቲ ብቁልጡፍ ንምክልኻል ናይ ዓይኒ ዕድመ ንምንዋሕ ይሕግዝ። ብተወሳኺ ብልዑል ጸቕጢ ደም ኣብ ልዕሊ ሰራውር ዓይኒ ንዝፍጠሩ ተደጋጋሚ ምቕያሕ ዓይኒ ንዘጋጠሞም ሰባት እውን ዝነጥብ መድሃኒት ካብ ምጥቃም ብዝሓሸ ማይ ጻዕዳ ሽጉርቲ ብምስታይ ነባሪ ጥዑይ ኣማራፂ ምዃኑ ብዙሓት መጽናዕትታት ይሕብሩ። 10 ንጥዕና ኣፍ ኣብ ጻዕዳ ሽጉርቲ ኣብ ሳልፈር ውሽጢ ዝርከብ ኣለሲን ዝበሃል ንጥረ ነገር ናይ ኣፍ ሽታን ጥዕናን ካብ ዘባላሹ ባክቴርያታት ናይ ምክልኻል ዓቕሙ ብጣዕሚ ልዑል እዩ። ብርግጽ ጻዕዳ ሽጉርቲ ንባዕሉ ደስ ዘይብል ናይ ኣፍ ሽታ ዝፈጥር እኳ እንተኾነ እቲ ሽታ ግን ብኣገባቡ ብምሕጻብ ምእላይ ይከኣል። ናይ ስኒ ምጉድጋድ ናይ ስኒ ምድማይ ከምኡውን ብዝተፈላለዩ ሕማማት ስኒ ናይ ባክቴርያ ምእካብ ብብዙሕ ምውሳኽ ምዘጋጥም ውሽጣዊ ክፋል ስኒ ንኽምሽምሽን ሽታ ኣፍ ንኽልውጥ ንገብር። ነዞም ጸገማት ንምእላይ ካብ ጻዕዳ ሽጉርቲ ንዝተሰርሐ ኮልጌትን ማይ ጻዕዳ ሽጉርቲ መዓልታዊ 2 ግዜ ምስታይን መፍትሒ ይኸውን እዩ። 11 ምልክት እርጋን ንዝኾኑ ምልክታት ንምድንጓይ ኣብ ጻዕዳ ሽጉርቲ ዝርከብ ኣንቲ ኦክሲዳንት ትሕዝቶ ኣብ ልዕሊ ናይ ቆርበት ገጽ ዋህያታት ንዝወርድ መጉዳእቲ ብምንካይ ንነዊሕ ዓመታት ናይ ቆርበት ትሕዝቶ ከይተቐየረ ክጸንሕ ይሕግዝ። ቆርበት ገጽ ብቐሊሉ ብፈጸጋን መሰልቶምን ብናይ ቆርበት ጸገማት ንኸይጥቃዕ ይከላኸል። ብተወሳኺ እውን ካልእ ንእርጋን ስዒቡ ዝመጽእ ናይ ኣእምሮ ብቕዓት ምድካምን ምርሳዕን ጸገም ከምኡውን ሕብሪ ጨጉሪ ምቕያር ምድንጋይ ናይ ጻዕዳ ሽጉርቲ ማይ መዓልታዊ ንግሆ ምስታይ ይምከር። እምበኣር ማይ ጻዕዳ ሽጉርቲ ምስታይ ኣብ ላዕሊ ከም ዝረኣናዮ ጥቕምታት ብተወሳኺ ጸቕጢ ደም ምግዳል፣ ጥዕና ኩሊት ምሕላው፣ ኣካላትና ኣይረን ብእኹል ዓቐን ክረክብ ንምኽኣል፣ ሓፈሻዊ ኣካላትና ሕማም ናይ ምክልኻል ዓቕሙ ንምዕባይ ይጠቕመና። ናይ ጻዕዳ ሽጉርቲ ማይ ንምድላው ብኽልተ ዓይነት ኣገባብ ዝከኣል ክኸውን ከሎ እቲ ቀዳማይ ሜላ ካብ 2 ክሳብ 4 ዝኸውን ጻዕዳ ሽጉርቲ ብምቕራፍን ብምጭፍላቕን ድሕሪኡ እውን ኣብ 1 ኩባያ ማይ ዘብዚፍካ ምሕዳር እዩ። እዚ 1 ኩባያ ማይ ድማ ንጽባሒቱ ንግሆ ቅድሚ መግቢ ምስታይ እዩ። ዝውሕል ምስታይ ንዘይትኽእሉ ሰባት ድማ እቲ ካልእ ሜላ ብተመሳሳሊ ካብ 3 ክሳብ 4 ዝኾኑ ጻዕዳ ሽጉርቲ ብምድላው ኣብ 1 ኩባያ ማይ ን5 ደቓይቕ ዝኸውን ምፍላሕ እዩ። ድሕሪዚ ከከም ኣድላይነቶም ብማዕረ ማዓር ብምውሳኽ ልክዕ ከም ሻሂ ምስታይ እዩ። ኩሉ ግዜ ግን ናይ ጻዕዳ ሽጉርቲ ማይ ውጽኢታዊ ንኽኸውን ኣብ ጥራይ ከብድና ክንወስዶ ተመራጺ እዩ። ንሓንሳብ ንወስዶም ካብ 1 ኩባያ ማይ ክበዝሕ የብሉን። ጻዕዳ ሽጉርቲ ልዕሊ ዓቐን ምስ ዝውሰድ ቅርጸት ዕግርግር ምባል ተምላስን ከምኡውን ምውጻእት ከስዕበልና ይኽእል። ነፍሰ ጡራት ኣዴታት እውን ብብዝሒ ምስ ዝጥቀማ ኣብ ግዜ ሕርሲ
ጻዕረንካ ክብዶ ስለ ዝኽእል ዓቐኑ ትሑት ክኸውን ኣለዎ ደም ዘቕጥን መድሃኒት ዝወስዱ ሰባት እውን ጻዕዳ ሽጉርቲ ምጥቃም የብሎምን ኣብ መወዳእታ ስንና ካብ ምሕጻብ ተወሳኺ ኣፕል ምብላዕ ወይ ድማ ጽማቕ ምስታይ ናይ ጻዕዳ ሽጉርቲ ሽታ ብቕልጡፍ ካብ ኣፍ ንምእላይ ይጠቅም ዝፈተውኩም ክብራት ተኸታተልቲ መደበይ በዘምጻኹልኩም ኣርእስቲ ተማሂርኩም ክትኮን ተስፋ ገብር ኣብ ቀጻሊ ብኻልእ ክሳብ ንራኸብ ሰሰናይ ንዓኹም ህይወትኩም ብንቕሓት ምርሕዋ